ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እምባእ! ኣታ ናበይ ደኣ ከይዱ ወደይ? ብዛዕባ ኩራር ዓርከይ ከይሓተትክዎ ክምለስ? እው ባእ! ብምባል ንየማነ ጸጋም ቁሊሕ መሊሕ በለ። በቃ ደሓን፣ ካልእ ግዜ ክምለስ እየ። እዚ ወዲ ኩራር ዓርከይ ብኸመይ ከም ዝተሰውአ ግድን ዝፈልጥ ክኸውን ኣለዎ። እዚ ንዑ ኢለ ዘምጻእክዎ ራሻ ኸዳ ከይሃብክዎ ክኸይድ? ብምባል ነቶም ደድሕሪኡ እናሰዓቡ፣ ኣራንሺ፣ ኣራንሺ ብሃበና፣ ነብሲ፣ ኣራንሺ ብሃበና ዝብልዎ ዝነበሩ ተኣለይቲ ዓደሎም። እዚ ወዲ ክሳብ ክንድዚ ኩራር ዓርከይ ኣብ ርእሱ ካብ ሰፈረስ ኣጸቢቑ ፈልጦ እዩ ማለት እዩ። ደሓን ካልእ ግዜ ተመሊሰ ክሓቶ እየ። በለ ወዲ ረዛን ደሃይ ኩራር ዓርኩ ዝነግሮ ብምርካቡ ተሸኒሁ ማለት ደስ ኢልዎ። ልብ ወለድ ዛንታ ወዲ ረዛን መበል 182 ክፋል። እዋዕ! ኣንቲ ዘምዘም ጓለይ፣ እዚ ቆልዓ ደኣ ደሓን ድዩ? እንታይ ኮይኑ እዩ ኛር ዝብል ዘሎ? ዋይ ወደይ! እናበሉ ኣቶ በርሀ ምሕጹን ካብ ደገ ናብ ቤቶም እትው በሉ እሞ፣ በዓልቲ ቤቶም ንበይነን ምስ ህፃን ኩራራ ነጋ ክቃለሳ ምስ ጸንሐኦም ሰንበዱ። እዋዕ! ኣቲ ስኺ ዲኺ ኸኣ ነዚ ቆልዓ ተብክዮ ዘለኺ? ናበይ ከይዳ ኣዱ? እንታይ ኮይኑ እዩ እዚ ኩሉ ብኽያት? በልወን ብደዎም ናብተን ሓርኢ ሽንቱ ጸሪገን ክዳኑ ዝቕይራሉ ዝነበራ በዓልቲ ቤቶም ወይዘሮ ለተ ሚካኤል ስብሃቱ ደኒኖም እናጠመቱ። ዋይ፣ እዚ ሽንቲ ግዲ በሊዕዎ ኮይኑስ እዚ ሰለፉ እንዲ ቀይሑ እሞ ጨርቂ ማይ ኣጠልቄ እንተደረስኩሉ ኸኣ ጫጭ ኢሉ በኽዩ። እጆኸ ነጋ ወደይ፣ እጆኸ ዝወደይ፣ ወይ ወደይ፣ ንዕኒ፣ ንዕኒ መዓረይ፣ ንዕኒ ድብዕተይ። መን ይሃሪሙካ? መን ይሃሪሙካ መዓረይ? ዓባየይ ድያ? ወይ ወደይ፣ ኣዴኻ ትደፋእ፣ ጸላኢኻ ይብከ። ጆኽ መዓረይ፣ ጆኽ፣ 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 ጆኽ። ጆኸ መዓረይ፣ ጆኸ ዝወደይ። ኣይ ወዲእና እንዲና ሕጂ ደኣ። እዎ መዓረይ። ሰይ፣ ወደይ። ኣዲኡ እንድያ ሕጂ ኣቐድም ኣቢላሲ፣ መሓዛይ ሓሚማ ኣብ ሆስፒታል ኣትያ ኣላ እሞ፣ ጉያ ኢለ ርእያ ክመጽእ ኢላ ወጽያ። እናበላ ሰዓምኦ እሞ፣ ኣቶ በርሀ ምሕጹን ናብ እንቅርብ ኢሎም፣ ሃብ እስከ በለ ክሓቕፎ። ዋይ ወደይ፣ ክሳዕ ክንድዚ ትልህል ኣብክያትካ? ኤህ፣ በቃ በል ደሓን ኣጆኻ፣ ኣጆኻ ዘወደይ፣ ኣለኹ ኣቦኻ ምሳኻ። ዋይ ወደይ፣ ጸላኢኻ ብከ። ንዓ፣ ንዓ ዘወደይ፣ ሰኒ። ብምባል ሓቒፎም ምስ ሰዓምዎ፣ ኣብ ሰለፎም ከሰራስርዎ ጀመሩ። ኣንታ ዕንዱ ወደይ፣ ዕንዱ ወደይ፣ ደጊመ ዶ ክመልሰካ ኣብ ከብደይ? እንተ መለስካኒ ናብ ከብድኻ፣ ክስእናን እንድየ ነዒንትኻ። ኣታ ዕንዱ ወደይ፣ ዕንዱ ወደይ። እናበሉ ንህፃን ኩራራ ነጋ ኤሜሄው ማለት ኣባሓጉኡ ከሰራስርዎ ከለዉ፣ ወይዘሮ ስላስ ምስ ረኣየኦም ፍሽኽ በላ እሞ፣ ብቕጽበት እቲ ዘምዘም ቅድሚ ናብ ቤቶም ክትሓርስ ምምጻኣ ዝተባሃሃልዎ ዘኪረን ብሓሳብ ናብ ድሕሪት ተመልሳ። ኣቲ እንታይ ዝበለ ተኣምር ኢና ሰሚዕና ናይዚ ዓርኪ ነጋ ወደይ? በልወን ኣቶ በርሀ ምሕጹን ሓደ ንግሆ ቡን እናሰተዩ ንበዓልቲ ቤቶም። ዋይ ጉድ ረኺቡ ምስኪናይ፣ መኸት ምዃኑ ዘይፈልጥ ነይረ። በላ ወይዘሮ ለተ ሚካኤል እውን ተቐቢለን ርእሰን የማነ ጸጋም እናነቕነቓ። ዝገርም እኮ እዩ። ኣቲ ዘይናይ ዝወድናስ ከምኡ ዝገርም እንድዩ። ምስ በልወን ኢዶም ጸጋ ኣቢሎም ከኣ፣ ናይ መን ወድና እዩ ዝገርምከ? በላኦም ወይዘሮ ለተ ሚካኤል ገጸን እስር ኣቢለን ብዛዕባ ኩራራ ሕማቕ ክዛረቡ ከም ዝደለዩ ስለ ዝገመታ። መኸት ዘኽታም ማለት እዩ። ዋዕ! ናይቲ ነጋ እምበር ናይ መን ደኣ? ወይለከ፣ ናይ ነጋ ወደይ ደኣ እንታይ ዘገርም ኣለዎ? እነሀለ እንዶ ነይሩ ነይሩስ ኣስላመይቲ ጥኒሱ። ይቐብቅባ፣ ይቐብቅባ። ዋዕ፣ እንታይ ከፊእኩም እዩ እሞ? ጽባሕ ንግሆ ወድኹም ተሰዊኡ ኢሎም ተነጊሮምና፣ እንቋዕ ሓድጊ ገደፈልና ኢልና እንደዓዓሰሉ ውላድ ብምርካብና ተሓጒስናሲ፣ ንኣምላኽና ክንዲ ነመስግን ሰበይቲ ኸነማርጽ ኣቱም? ወይለከ፣ ኣቱም ተጸሊልኩም ዲኹም? በላኦም ወይዘሮ ለተ ሚካኤል ገጸን ጸዊገን። እዋዕ! እንታይ ማለት እዩ ነማርጽከ? ኣምላኽ ዘይፈትዎ ስራሕ ተፈጺሙ ኸሎስ ከመይ ጌርና ኢና ንኣምላኽ ከነመስግን? ዋዕ! በልወን ኣቶ በርሀ ምሕጹን ዕትብ ኢሎም። እዋዕ! ነየናይ እዩ ኣምላኽ ዘይፈትዎኸ? ነቲ ውላድ? ተገሪመን ሓተታ። ነቲ ውላድ ኣይኮነን ዘይፈትዎ፣ ሃይማኖትና ዘይፈቕዶ፣ ክርስትያን ካብ ኣስላመይቲ ምውላድ እየ ዝብለኪ ዘለኹ። እዚ ኸኣ ንኹላህና ውርደትን ሓጢኣትን እዩ። በልወን ድምጾም ገንቲቶም፣ ማለት ዓው ኣቢሎም። እዋእ፣ ኣንቱም ቀስ ዘይትብሉ፣ ኣይ ምሳኹም እንድየ ዘለኹ። ወረ በስመ ኣብ በሉ። ክርስትያን ካብ ኣስለመይቲ ምውላድ ብነጋ ወደይ ድዩ ተጀሚሩ? ቁጽሪ ዘይብሎም ተጋደልቲ እንዶ የለውን ብቕድሚኡ ዝወለዱን ዝዘመዱን? ወይለከ። ዋዕ! እንታይ ክትብሊ ዘለኺ እንቲ? እሞ እቶም እምነቶም ዘጥፍኡ እንተፈጸምዎስ፣ ንሕናኸ ደድሕሪኦም ስዒብና ሓጢኣት ክንሰርሕ ኣለና ማለት ድዩ? እንታይ ማለትኪ እዩ? ንስኺ እውን ዶ ደድሕሪኦም ናብ ሓዊ ክትኣትዊ ደሊኺ? ኣይኮነን ዶ መርዓስ ኣብ ባልገ ክንተሓዝ እውን መጽሓፍ ቅዱስ ኮነ ቁርኣን ኣይፈቕዱን እዮም። ደድሕሪ ማዕቢልና ኢሎም ሕግታት ኣምላኽ ዝጥሕሱ ረሲኣን ኣይንኸይድን ኢና። ነናትና እምነት፣ ባህልን ልምድን ኣሎና። ማዕርነትን ሓድነትን ከኣ ብኻሊኡ ዝረጋገጽ እምበር፣ ሃይማኖትን እምነትን ብምትሕውዋስ ኣይኮነን። እንታይ ኮይኑ እዩ እዚ ህዝቢ ተዓኒዱ? ነባርን ውርዙይን ባህሉ ገዲፉ፣ ሓድሽን ግዕዙይን ባህሊ በረኻ ንባህሊ ወለዱ እናበረዘ ትም ኢሉ ዝርኢ ዘሎ? ነቲ ቁኑዕ ሊላይ፣ ነቲ ጸይቂ ኸኣ ነውሪ ምባል ስእን። በቃ ንኹሉ ትም። ትም ፍትሕን ራህዋን ዘምጽእ ነይሩ እንተዝኸውን ደኣ፣ እንታይ ምስ ኣምሓራ ን30 ዓመታት ዘዋግን ዘሰውእን ነይሩና? እንስሳ ወይ በሃም ጥራይ እናጠፍአ ትም ዝብል። በሉ ኣቶ በርሀ ምሕጹን ዓቲሞም፣ ማለት ቁጥዕ ኢሎም። በሃም ዓባስ ማለት እዩ። ዎ፣ ኣቲ ትልሳንኩም በሉ ልጓም ግበሩሉ ከይተለኩሙና። ጉድ ከምጽልና እዮም። እሞ ካብ ሃይማኖትና ዘይኮነት ኢልና ዲና ሕጂ ውላድና ክንክሕድ ደሊኹም? ውላድካ ምድርባይከ የጽድቕ ድዩ? በላኦም ወይዘሮ ለተ ሚካኤል ዕትብ ኢለን። ዋዕ! ናበይ ናበይ ክተብልዮ ዘለኺ ነዚ ዘረባ? ውላድና ንኽሓድ ወይ ንደርቢ ይበልኩኽን ኣነ። ደሓር ትም በሉ ይትበልኒ። ትም ምባልና ካብ ዝኸፍአ ናብ ዝበኣሰ ወስደና ኣሎ እምበር፣ እንታይ ፍታሕ ከምጻልና ርኢኽዮ ኢኺ? ኣየ ነጋ ወደይ፣ መቸም ቅሳነ ዘይብሉ ውላድ ከማኻ ርእየ ኣይፈልጥን እየ። መዋእልካ ጥዑይ ከይሰራሕካ ኣሕሊፍካዮስ፣ ሕጂ ኸኣ ምስ ሓናፋት ከተዋስበና? ኤህ፣ ኤህ፣ ንስኻስ። ብምባል እንቃዕ ኣስተንፈሱ ኣቶ በርሀ ምሕጹን። ሓናፋት ኣስላም ማለት እዩ። ዎው፣ በል ኣኽለኩም። ኣኽለኩም። እዛ ዘረባ ድሕሪ ሕጂ ከይትደግምዋ። በሉ ኸኣ ብሒታ ስለ ዘላ፣ ካብ ዝመጽእ ዘሎ ቀዳም ክሳዕ ትሓርስ፣ ምእሳን ኣብዚ ክትቅመጥ ከምጽኣ እየ። በላኦም ትኩር ኢለን ዓይኒ ዓይኖም እናጠመታ። ብሒታ ክትሓርስ ቀሪባ ማለት እዩ። እዋዕ! ኣብዛ ጸባብ ገዛ እዚኣ ደኣ በየን ክትከውን እያ ትመጽእ? ንኣና እኮ ዘይኣኸለትና። እምዋዕ! ወይለከ፣ እንታይ ኮይና ዘይትኣኽለና? ምእንቲ ርእሱ እቶም ደቅና ራውያ ወሲዶሞም ኩላቶም የለውን። ከም ሓዳር ውጻእ ንበይንና ኢና ንነብር ዘለና። ደሓር ከኣ በዚ ዘሎ ኣቑሑት ኣለዓዒለ ሓንቲ ንዓኣ ጥራይ እተውድቕ ንእሽተይ ዓራት ከምጽኣላ እየ። ጸገም የብሉን፣ ብዛዕባኡስ ጸገም የብሉን። ውላድ ነጋ ወደይ ከኣ ኣብ ገዝኡ እዩ ዝውለድ። እወ፣ ባዕለይ እየ ዝቕበሎ። በላኦም ሽምጠን ገቲረን። ራውያ ገዚፍ ኣሞራ ማለት እዩ። ሕራይ በሊ ድሌትኪ ግበሪ። ግደፍኒ ጥራይ ሕጂ ንዓይ ኣይተፈራርሕኒ። ቀደሙ ነጋዶ። ብምባል ኢዶም ጸግ ኣበሉ ኣቶ በርሀ ምሕጹን። እንኩመ በሉ እስከ ቡን ሓዙ። መቸም ካብ ርእሲ ዝወደይ ኣይትወርዱን ኢኹም። በሉ የዛርበኩም እየ ዘለኹ እምበር፣ ንሳሲ ቤሉል ህዝቅኤል እትበሃል ጓል ዓዲ ንፋስ ክርስትያን እያ። በላኦም ወይዘሮ ለተ ሚካኤል ፍሽኽ ኢለን። እንታይ ኢኺ ትብሊ እንቲ? ዘምዘም ትበሃል ኢልኪ ዶ ብኣሞህያ የላለኽንን? ሕጂ ደኣ ከመይ ገይራ ክርስትያን ኮይና? ኣበይ ዘሎ ዓዲ ንፋስ እዩ ዓዲ ንፋስ እዩ ዓዳ ትብልዮ ዘለኺ ኸ? እዚ ጎደበና ዓዲ ንፋስ? በልወን ብዘረባአን ተገሪሞም፣ ፍንጃል ቡን ኣብ ኢዶም ጨቢጦም ዓይኒ ዓይነን እናጠመቱ። እወ ንሱ። እዋዕ! ናይ ብልብኺ ዲኺ? ኣንቱም ናይ ብልበይ እወ። ምስ መጸት እውን ንዓ ሓቲትኩም ከተረጋግጹ ትኽእሉ ኢኹም እኮ። እዋይ! ዓዲ ንፋስ ደኣ ካብ እንዳ መን ኮይና? ኣይ ኣሕዋትናን መዋልድናን እንድዮም። እንታይ ክትረኽቢ ደኣ እዚ ኹሉ ሃለውሎ ተብልኒ? ዋዕ! እናበሉ ኣቶ በርሀ ምሕጹን ነቲ ተኣሲሩ ዝነበረ ገጾም ፍትሕ ኣቢሎም ፍሽኽ በልወን። ኣይ፣ ንሱስ ደሓን ናይ ቀደምኩም እዩ። መዓስ ከ ነዚ ወደይ ሰላም ሂብኩምዎ ትፈልጡ ነይርኩም? ዋዕ! ኣቲ፣ ኣቲ ኣፍኪ እንዶ ልጓም ግበርሉ ኣይትጻረፊ። ግብ ዶ ከብላ ኣንታ። ዋዕ! ኢሎም ብበትሮም ትንዕ በልወን። ኦይ፣ መውቃዕትስ ይጽንሓልኩም። ኣንቱም ቡና እሞ ንስተ፣ እታ መርዓት ማቴዎስ ካብ ሆስፒታል ወጺኣ ኣላ ሰሚዐ እሞ፣ ጉያ ኢልና ርኢናያ ንምጻእ እስከ። ካብ ሞት ተንሲኣ? ዝገርም እዩ። በላኦም ፍሽኽ ኢለን። እዋእ! ኣንቲ እንታይ ደኣ ትሓስቢ? ዝብላዕ ገለ እንተለኩ እባ ሃብና። ኣይ ደሓንኪ እንዲኺ ደኣ ኣብ ማእከል ምድሪ ቤት ተገቲርኪ። ኣነ ኸኣ ምስዚ ወደይ ክጻወት ዘየስተብሃልኩልኪ። ደሓን ዲኺ ኸ? ምስ በልወን በዓል ቤተን በተግ ኢለን ካብ ዝኽረን ተበራበራ ወይዘሮ ለተ ሚካኤል። ዋይ ጉዳ! ኣይ፣ ኣይ ንኣኹምን ነዚ ወደይን እናረኣኹ እንድየ ክሓስብ ጸኒሐ። ኣንቱም ክንደይ ደኣ ቆልዓ ሒዝኩም ትኽእልዎ ኢኹም ከ? ንሱ እውን ምሳኹም ተሓቒፉ ስቕ ምባሉሲ ዝገርም እዩ። ወይ ጋዶ! እዋይ ዝኣምላኽ ክጥዕም! እዋይ ዝኣምላኽ ክጥዕም! እንኳዕ በሉ ፍረ ውላድና ሰዓመና። ተመስገን ፈጣሪ፣ ተመስገንካ ፈጣሪ ኣቦይ። ደቂሱ ዶ? ሃቡ በሉ ኸደቅሶ እሞ ኢድኩም ማይ ተሓጸቡ ክንምሳሕ። በላኦም እተን ኣብ ዓሚቕ ዝኽሪ ጥሒለን ዝጸንሓ ወይዘሮ ለተ ሚካኤል ስብሃቱ ንኹራራ ነጋ ተቐቢለን ኣብ ዓራት ኣዲኡ እናደቀሳ። ወዲ ረዛን ናብቲ ምሕረት ኣረጋይ ዝነበረቶ ክፍሊ ምስ ተመልሰ፣ ገና እቲ ዶክተር ከይወጸ ስለ ዝጸንሖ፣ ኣብቲ ኮሪደር ደው ኢሉ ተጸበየ። ኣብቲ ብየማነ ጸጋሙ ዝነበረ ክፍልታት ድማ በብዓይነቱ ዓው ዝበለ ድምጺ ክሰምዕ ጀመረ። እዋይ ኣሕዋተይ፣ እዝስ ንዓኣቶም ኣይጥዑም፣ ንኣለይቶም ኣይጥዑም፣ ጭንቀት እዩ። እዞም ሓካይም ግን ብትዕግስቶምን ተጻዋርነቶምን ብሓቂ ዝለዓለ ክብርን ምስጋናን ንግብኦም እዩ። እናበለ ክሓስብ ከሎ ኸኣ ብሃንደበት ማዕጾ እቲ ምሕረት ዝነበረቶ ክፍሊ ተኸፍተ እሞ፣ ምሕረት ኣረጋይ ብማዕዶ ምስ ረኣየቶ፣ ውይ ማቴዎስ ወደይ! ብምባል ነቲ ብቕድሚኣ ዝወጽእ ዝነበረ ቀሺ ዶክተር ፍጹም ገብረ ንጉስ ደፊኣ ብጉያ ናብ ወዲ ረዛን ብምኻድ ዘሊላ ተሓቖፈቶ። ኣደን ወድን ተሓቋቒፎም ናይ ሓጎስ ንብዓት ክነብዑን ክበኽዩን ዝረኣየ ዶክተር ደንጊጹን ተሓጒሱን ልቡ ተተንከፈ። ምሕረት ብምሕዋያ ኸኣ ልዑል ሓጎስ ተሰምዖ። ኣህ፣ በቃ በሉ ኣኽለኩም። ኣደን ወድን ኢኹም ምሽ? ምስ በሎም ከኣ፣ እወ፣ ወደይ መዓረይ እዩ። በለት ምሕረት ጸጉሪ ርእሱ እናዳህሰሰት ንወዲ ረዛን ቀዲማ። ብቐጥታ ኣብ እግሪ ወዲ ረዛን ተደፊኣ ኸኣ፣ ይቕረ በለለይ ዝወደይ፣ ይቕረ በለለይ ማቴዎስ ወደይ፣ በዲለካ እየ። ኣነ እንዲኻ ንዓኻ በዲለካ እየ ማቴዎስ ወደይ፣ ወፂዐካ እየ በዲለካ። ይቕረ በለለይ ዝወደይ፣ ይቕረ በለለይ፣ ይቕረ በለለይ። በለቶ። ኖ፣ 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 ኖ። ኣቲ ማማ፣ ተንስኢ ይቕረ ኢለልኪ እየ። ተንስኢ በጃኺ። ብምባል ብኽልቲኤን ምናታ ሒዙ ቀልጢፉ ኣተንስኣ። ኣብ ቅድሚ ሰብ ኣብ እግሩ ስለ ዝተደፍአት ከኣ ሕፍረት ተሰምዖ። ብድሕሪ እዚ ኣደን ወድን ተተሓሒዞም ናብ ግዳም ምስ ወጹ፣ ድሕሪ ቁሩብ ጉዕዞ ኣብ ዝረኸብዋ ታክሲ ተሳፊሮም ናብ እንዳ ኣቶ ቀላቲ፣ ማለት ናብ ቪያ ጅዳ ገጾም መረሹ። ኣብ ገዛ እንዳ ኣቶ ቀላቲ በጺሖም፣ ማዕጾ ኳሕኲሖም፣ ናብቲ ካንሸሎ እትው ምስ በሉ ኸኣ፣ ለተ ብርሃን፣ ሰራሕተኛ እንዳ ኣቶ ቀላቲ፣ ነታ ኩሉ ግዜ ካብ ዓዲ እናመጸት ደሃይን ናብራን ዓዲ እተዕልላ ዝነበረት ትፈትዋ መተዓልልታ ምሕረት ኣረጋይ ምስ ረኣየት፣ ተጠሊዓ ዕልልታ ደርጓሓቶ እሞ፣ ወይዘሮ ኣስመረትን ረዘነትን እውን ዕልልታ ሰሚዐን ብጉያ ናብቲ ካንሸሎ ወጻ። ውይ፣ ምሕረት ሓፍተይ መጽያ! ኢለን ወይዘሮ ኣስመረት እውን ዕልልል በላ። እወ ሓትነይ መዓረይ! ኢላ ረዘነት እውን ናብ ምሕረት ጎየየት። ወይዘሮ ኣስመረት ንረዘነት ቀዲመን እናዕለላ ንሓብተን ሓቒፈን ሰዓምኣ። ምሕረት ኣረጋይ እውን ብቐጥታ ኣብ እግረን ተደፊኣ፣ ይቕረ በልለይ ኣስመረት ሓፍተይ፣ ይቕረ በልለይ ዝሓፍተይ። በለተን። ዋይ፣ ንዓይ ደኣ እንታይ በዲልክኒ እቲ ምሕረት ሓፍተይ? ዘይንርእስኺ ጎዲእኪ። ይቕረ ኾንኪ ዝሓፍተይ፣ ይቕረ ኾንኪ፣ ተስእ ዝሓፍተይ፣ ኣይትደፍኢ። ዋይ፣ ዋይ ሓፍተይ። ኢለን ብምሕቋፍ ደጊመን ሰዓምኣ። ምሕረት ኣረጋይ ናብታ ኣብ ጎኒ ወዲ ረዛን ደው ኢላ ትጽበያ ዝነበረት ረዘነት ቀላቲ ከይዳ እውን፣ ይቕረ በልለይ ረዘነተይ፣ ንዓኺ ልዕሊ ኩሉ በዲለኪ። ይቕረ በልለይ ዝሓፍተይ፣ ይቕረ በልለይ፣ ይቕረ በልለይ ዝሓፍተይ፣ በዲለኪ እየ። ብምባል ኣብ እግራ ክትድፋእ ክትብል እንከላ፣ ረዘነት ብኢዳ ደጊፋ ሓፍ ኣበለታ እሞ ምስ ሓቖፈታ ፊቕ ኢላ በኸየት። ምሕረት እውን ምስኣ ስለ ዝበኸየት ተሓቋቒፈን ጫጭ በላ። በዲለኪ እየ እሞ ይቕረ በልለይ ኣቲ ረዛን ሓፍተይ፣ ይቕረ በልለይ፣ በዲለኪ እየ፣ በዲለኪ እየ ኣቲ ሓፍተይ መዓረይ፣ በዲለኪ እየ፣ ይቕረ በልለይ፣ ይቕረ በልለይ፣ ይቕረ በልለይ፣ ይቕረ በልለይ። እይ፣ እይ። እናበለት ምሕረት ዓው ኢላ ከተልቅስ ምስ ጀመረት ከኣ ዋዕዋዕ ኮነ። እንተኾነ ወይዘሮ ኣስመረት ተቐላጢፈን ንኽልቲኤን ብምግናሕን ብምእባድን ፈላለየን እሞ ኩላቶም ተመራሪሖም ናብ ሳሎን ኣተዉ። ንዓ ማቴዎስ ወደይ፣ በዚ ኩን። ኢላ ሽዑ ምሕረት ወዳ ኣብ ጎና ኮፍ ንኽብል ዓደመቶ። ያላ በላ ቡን ኣፍልሓ። ተባሂሉ ኸኣ ከምቲ ልሙድ ለተብርሃንን ሃይከልን ኣቑሑት ቡን እናቐራረባ ከለዋ፣ ረዘነት ናብ ሳሮን ደዊላ፣ "ሕጂ ምጺ ደልየኪ ኣለኹ" ኢላ ጸውዓታ። ዋይ፣ እዋይ፣ ዝኣምላኽ ክጥዕም፣ ንኹሉ መዓራሪ ኣቢልዎ። ምስ በላ ወይዘሮ ኣስመረት ብገርሀን ከኣ ኩነታት ጓለን ትዝ ስለ ዝበለን በቲ ዘውጽኦ ቃል ተሰክፋ። ኣንቲ ምሕረት ሓፍተይ፣ ደሓን ዲኺ? በለኣ ወይዘሮ ኣስመረት ሽዑ ዓይኒ ዓይኒ ሓፍተን እናጠመታ። ደሓን እየ፣ ግርም ኣለኹ ኣስመረት ሓፍተይ። ኢላ ምሕረት ደነነት። ዋይ፣ በል እንኳዕ እሞ ከምዚ ኢልኪ ናብ ንቡር ተመለስኪ። ናይ ዝሓለፈ ሓሊፉ እዩ። ብዛዕባኡ ሕጂ ምዝራብ ትርጉም የብሉን ምሕረት ሓፍተይ። ብመጀመርያ ግን ሕጂ ነቲ ለባም በዓል ቤትኪ ንመምህር ሃብተ ብዛ እግሩ ተደፊእኪ ሳህል ሕተትዮ መዓረይ። ቅቡእን ኣዝዩ ለባምን ስለ ዝኾነ ሰንከር እዩ። በዓል ቀላቲ ከምዚ ንስኺ ዝበደልክዮ እንተ ንብድሎም ኔርና፣ ዋይ፣ ቀደም ፈቲሖምና ወይን ቀቲሎምና ምሃለዉ ኔሮም እዮም። ሃብተ ግን ምሁር ግዲ ኮይኑስ ንበይኑ እዩ ልቦንኡ። ደሓን የጋጥም እንድዩ፣ ጸገም የብሉን ኢሉ እዩ ንዝወረደ ድንገት ከም ንቡር ተቐቢልዎ ዘሎ ምሕረት ሓፍተይ። መን ከምዚ ይገብር ምሕረት ሓፍተይ? ምዃን ብተፈጥሮኡ ደኣ ሉላውን ቱርቱራን ኮይኑ እምበር፣ ዋይ፣ ተፈራ ዓርኪ ቀላትስ ምሁር እንድዩ ዝበሃል ደኣ ከጽልኣካ። ሶር ዝኾነ ሰብ ኩሉ ምሁር ሃፍታምን ለባም ዝመስለና እኮ ብዙሓት ኢና። ሃፍተሲ ንበይኑ እዩ ምሕረት ሓፍተይ። ንዕኡ ምርካብኪ ዕድለኛ ኢኺ ዝሓፍተይ መዓረይ። ሕጂ ግን ብዙሕ በዲልክዮ ኢኺ እሞ ተንበርኪኽኪ ይቕሬታ ሕተትዮ ኢኺ። ዋይ፣ ለባም ስለ ዝኾነ ኸኣ ኣይነጽገክን እዩ። በለኣ ወይዘሮ ኣስመረት ልቦናን ዓቕልን መምህር ሃብተ እናድነቓ። ሳህል ይቕሬታ ክኸውን እንከሎ፣ ሰንከር ድማ ይቕረ በሃሊ ማለት እዩ። ሶር ድማ ብዕራይ ማለት እዩ። ቱርቱራን ለባምን መስተውዓልን ንቑሕን ማለት እዩ። እወ፣ ሃብተ ሓወይ እዙው እዩ። እንታይ በሃላይ? እቶም ደቀይከ ደሓን ድዮም? ሓተተት ምሕረት እናተሰከፈት። እዙው ዘይጓዳእ ሕያዋይ ማለት እዩ። ደሓን እዮም፣ ደሓን እዮም ምሕረት ሓፍተይ። እታ ጓልኪ ጥራይ ክኸዱ ከለዉ ኣብሻይ ኣበይ ኣላ ኢላ ሓቲታትልኪ ነይራሲ፣ ደሓን ኣዴኺ ኣብ ቤት ኣፍሶት ትሕከም ስለ ዘላስ ቀስ ኢላ ከተርክበና እያ ኢላ እያ ኣብሻይ ኣቢዳ ወሲዳታ ዘላ። በልኣ ወይዘሮ ኣስመረት ናብቲ በዓል ለተብርሃን ዘቐራርብኦ ዝነበራ ኣቑሑት ቡን እናጠመታ፣ ዋይ ደቀይ፣ ንኹልኹም በዲለኩም። ዋይ ኣነ ቅርስስቲ። ኢላ ርእሳ ምስ ደፍአት ከኣ ወዲ ረዛን ሓቒፉ፣ ዋ፣ ኣቲ ማማ፣ ኣጆኺ ደሓን። ዋ፣ በላ። በዲለኩም እንዴታ ማቴዎስ ወደይ። ኢላ ርእሳ ከየቕንዐት ብዛዕባ መምህር ሃብተ በዓል ቤታ ክትሓስብ ጀመረት። ዝያዳ ከተሓሳስባ ዝጀመረ ኸኣ እቲ ቀደም ክትምርዖ ኸላ ብድንግላ ዘይጸንሐቶ ክነሳ ጸገማ ብምሽፋን ከም ባቱል ማለት ድንግል ደም ጫቑት ኣብ ጻዕዳ ጨርቂ ኣፍሲሱ ተኣማኒ ዝብሉ ኣዕሩኽ ናብ እንዳ ዓለባኣ ሰዲዱ ምሕሳውን ሕጂ ምፍድሑን ኣጨኒቕዋ። ዋይ፣ ዋይ፣ ኣነ ጉዳም። ክፍአይ ክንዲ ዝሰተረሲ ኣሕፊረዮ። ዋይ፣ ኣታ ፈጣሪ፣ እንታይ ዝገብሮ? ዋይ፣ ኣነ ተካሊት። ኢላ ኣመና ተሸቑረረት ምሕረት። ኣብ መንጎ ካምፓኔላ ጭር ስለ ዝበለት ከኣ፣ እታ ኣብ ጎኒ ለተብርሃን ኮፍ ኢላ ዝነበረት ሃይከል ዝተባህለት ሉጺት ማለት ሰራሕተኛ ብጉያ ኸይዳ ማዕጾ ከፈተት። ሰላም ዝሓፍተይ፣ ሳሮን እበሃል። ከመይ ውዒልኪ? ረዘነት ኣላ ዶ? በለታ እታ ነቲ ውዱእ መልክዓ መንገል ማለት መመላኽዒ ወሲኻ ምስቲ ዘንዶ ማለት ነዋሕ ጽብቕቲ ምዃና ፍጹም ሰርኔስ ማለት ሰገን መሲላ ዝነበረት ሳሮን ፍሽኽ ኢላ። እወላ፣ እተዊ፣ እተዊ ንዒ፣ ውሽጢ ኣላ። ኢላ ሃይከል እውን መሪሓታ ናብ ሳሎን ገጻ ተጓዕዘት እሞ፣ ሳሮን በታ ኣብ ርእሲ ቁመታ ዝያዳ ንላዕሊ ኣበሪኽዋ ዝነበረ ታኮ ጫማኣ ኳዕኳዕ እናበለት ደድሕሪኣ ሰዓበት። እተን ለውዝ ማለት ጥዑም ጨና ፈረንጂ ካብ ርሑቕ ዝዓብለኸን ወይዘሮ ኣስመረት ሽዑ፣ እዋ፣ መን ደኣላ መጺኣትና? በላ ብኾፈን ናብቲ ኣፍ ደገ ገጸን እናጠመታ። ሳሮን ብሃይከል ተመሪሓ ናብ መርፈቕ ማለት ሳሎን እንዳ ኣቶ ቀላቲ ኣምርሐት። ኣብ ኣፍ ደገ እቲ ሳሎን ቅልቅል ምስ በለት ከኣ ዕልልታ ሰሚዐን ብዝመጻ ጎረባብትን ሳናዱን ወይዘሮ ኣስመረት እቲ ሳሎን መሊኡ ስለ ዝጸንሓ ሰገጥ በለት። ሰላም፣ ከመይ ውዒልኩም? ኢላ ምስ ኣተወት ከኣ ወይዘሮ ኣስመረትን ምሕረትን ስለ ዘይፈልጣኣ ብኾፈን ቀባሕባሕ ክብላ ከለዋ፣ ረዘነት ግን ብድድ ኢላ፣ ንዒ በዚ ኮፍ በሊ ሳሮን ሓፍተይ። ብምባል ኣብ ጥቓኣ ኮፍ ንኽትብል ሓበረታ። ሳሮን፣ ሕራይ ረዘነት ሓፍተይ። ኢላ ኮፍ ቅድሚ ምባላ፣ ነቲ ሒዛቶ ዝመጸት በብዓይነቱ ፓስተታት፣ ማለት ምቁር መግብታት፣ ነታ ማዕጾ ዝኸፈተታ ሃይከል ኣቐበለታ እሞ፣ ብጎቦ ዓይና ንወዲ ረዛን እናጠመተት ኣብ ጎኒ ረዘነት ኮፍ በለት። ወይዘሮ ኣስመረትን ምሕረትን እውን ብመልክዕን ቁመናን ሳሮን ተደኒቐን። ዋይ፣ እንታወይቲ ደኣ ኣላ ዘደመት? ኢለን ሰሰሪቐን ክጥምታኣ ጀመራ። ደመት ቆንጆ ማለት እዩ። እቲ ቅሻረታ እኳ ካብ ወጻኢ ዝመጸት ጋሻ እያ ትመስል። ድማ በላ ወይዘሮ ኣስመረት ብልበን። ክዳውንትን ስልማትን ሳሮን ርእየን። ረዘነት እውን ብመልክዕን ጽባቐን ሳሮን ተደነቐት። እንታይ ምዃኑ ጠንቁ ዘይፈለጠቶ ነገር እውን ብውሽጣ ከቐንዝዋ ጀመረ። ቅሻረታ እኳ ኩልንትናኣ እኳ ማለት እዩ። እቲ ኣብ ጎኒ ወላዲቱ ኮፍ ኢሉ ዝነበረ ወዲ ረዛን ግን ሪኡ ከም ዘይረኣየ፣ ከምዛ ንሳሮን ዘይፈልጣ ደኒኑ ትም በለ። ቡን ክሳዕ በረካ ምስ ተሰትየት ከኣ ረዘነት ብድድ ኢላ ናብ ሳሮንን ናብ ወዲ ረዛንን እናጠመተት፣ እሞ ንኺድ ዶ? ብምባል ሒዛቶም ናብታ ኣብ ሰርቪስ ዝርከብ ንእሽቶይ መርፈቕ ማለት ሳሎን ከደት። ስምዒ ሳሮን ሓፍተይ፣ ሕጂ ጸዊዐኪ ዘለኹ ምኽንያት ንማቴዎስ ሓወይ ብልቢ ከም ተፍቅርዮ ስለ ዝመዘንኩ ፍቕረይ ክረክበኪ ኢለ እየ። ብቕድሚኡ ግን ካባኺ ከረጋግጾ ዝደሊ ሓቂ ኣሎ። ንሱ ኸኣ ቀዳማይ ርክብኩም ምስ ማቴዎስ ብጀካ ተቋጺርኩም ሻሂ ምስታይ፣ ኣብ ገዛኹም ምስ ነጋ ዓርኩን ዓዲምኩም ምግባዝን ካልእ ከምቲ ኣቐዲምኪ ዝበልክኒ ሕጸ ከም ዘይገበርኩም ማቴዎስ ሓቢሩኒ ኣሎ። ንዕኡ ይኣምኖ እየ። ግን ንስኺ ኸኣ ጌጋኺ ክትእርሚ ይደሊ እየ። ስለዚ ኣየናይ እዩ እቲ ሓቂ ንገርኒ። ምስ ማቴዎስ ብስጋ ተራኺብኩም ትፈልጡ ዲኹም? ምስ በለታ፣ ሳሮን ዘይተጸበየቶ ነገር ስለ ዝነበረ፣ ብሓንሳብ ኣካላታ ከንቀጥቅጥ ጀመረ። ብፍጹም ድማ ሰንበደት። ብቐጥታ ረሃጽ ንረሃጽ ኮነት። ምኽንያቱ ረዘነት ፍቕረይ ኣይህበክን ኢላ ክሳዕ መወዳእታ ክትቃለሳ እምበር፣ ከምዚ ጌራ ብቐሊሉ ፍቕራ ከተወፍየላ ብፍጹም ኣይተጸበየትን ነይራ። እታ ሓንቲ ተስፋኣ ዝነበረት ከኣ፣ ማቲየን ረዘነትን ኣዝማድ ስለ ዝኾኑ፣ ፍቕሮም ንኽቕጽሉ ዝድግፎም ሰብ ስለ ዘይረኽቡ ኣይቅጽሉን እዮም። ዝብል ተስፋ ጥራይ ነይርዋ። እውይ ረዘነት ሓፍተይ፣ ንቕድም በሊ ናይ ዝበደልኩኺ ይቕሬታ ግበርለይ። ካብ ማቲየ ክፍለ ስለ ዘይደልየ እምበር፣ እቲ ኣነ ዝበልኩኺ ዘይኮነስ፣ እዚ ማቲየ ዝብለኪ ዘሎ እዩ እቲ ሓቂ። ብምባል ተንሲኣ ኣብ እግራ ተንበርከኸት። ረዘነት ግን ይቕረ ኣብ ክንዲ ትብለላ፣ ገጻ ጸዋወገት። ሓስያትኒ ኢላ ዝኾረየት ስለ ዝመሰላ ኸኣ፣ ይቕሬታ ረዘነት ሓፍተይ፣ ማቲየ ዓርኪ ከም ዘላቶ ፈጺመ ኣይፈልጥን እየ ነይረ። በለታ ሳሮን ካብቲ ተደፊኣትሉ ዝነበረት ምድሪ ከይተንስአት። ዋእ፣ ምሽ ኣቐዲመ ማቲየ ኢልኪ ከይትጽውዕዮ ኢለኪ ነይረ? በለታ ረዘነት ሽዑ ብምናታ ሒዛ ካብ እግራ እናተንስአት ኣዒንታ ኣፍጢጣ። እወ ሓቅኺ ኢልክኒ ነይርኪ ረዘነት ሓፍተይ። ረሲዐዮ እንዴ፣ ይቕሬታ። ብምባል ተመሻኸነት ሳሮን። በቃ እሞ እቲ ዝበልክንስ ሓሶት እዩ፣ ኣይተሓጸኹምን? ከምኡ እውን ብስጋ ኣይተራኸብኩምን ማለት ድዩ? ደጊማ ሓተተት ረዘነት። እወ ኣይተሓጸናን፣ ፍቕሪ እውን ኣይፈጸምናን። ምስ በለታ ኸኣ፣ ብርሑቕ ክሳዕ ክንድዚ ዝፈተኽዮ ደኣ ኣብ ዓራት ምስ ረኸብክዮ እሞ ክትጽለሊ ኢኺ ማለት እዩ። በለት ረዘነት ብልባ። ነቲ ዝሓለፈ ምስ ወዲ ረዛን ዝገበረቶ ርክባቶም ዘኪራ ኸኣ ኣስናና ሓራቐመት። እቲ ንምኽሪ ኣብዛ ደቂቕ እዚኣ ሰሚዑ ብግቡእ ዘተግብር ንጉስ ዓራት ዝኾነ ዕጉስን ህዱእን ወዲ ረዛን፣ ኣብ ኮርሶ ብሽክለታ ወይ ኣብ ጉያ ማራቶን ዝቐደመ እዩ ዝዕወት። ኣብ ሴክስ ወይ ድማ ኣብ ርክብ ግን እቲ ዝተቐደመ እዩ ዝዕወት። ንእትብል ናይ ኣብዛ ደቂቕ እዚኣ ቃል ኣብ ግብሪ ንምፍጻም ወትሩ ምስ ረዘነት ክራኸብ እንከሎ ስምዒቱ ተቖጻጺሩ ንቕድም ንረዘነት እዩ ዘርዊ ነይሩ። ወዲ ተባዕታይ ኣብ ህይወቱ ሰላም ረኺቡ ብሓጎስ ክነብር እንተኾይኑ፣ ከምኡ እውን ክብሩን ተደላይነቱን ልዑል ንኽኸውን ብውሕዱ ክልተ ነገራት ክፍጽም ኣለዎ። ንሳተን ከኣ ንበዓልቲ ቤቱ ኣብ ዓራት፣ ንሓላፊኡ ኸኣ ኣብ ስራሕ ከዕግቦም ኣለዎ። ዝብል ምኽርን ማዕዳን ዶክተር ቃስም ከቢረ ብግቡእ ስለ ዝፍጽም፣ ሓደ ካብቲ ረዘነት ቃላቲ እትጽለለሉን ንሓዋሩ ትስእኖ ብምህላዋ መዓንጣ ከብዳ ዝቐርጻ ዝነበረን ብቕንኢ ዘቃጽላን ጉዳይ ነበረ። ኦኬ እምበኣር፣ ካብ ሎሚ ንንዮ ማቴዎስ ንኣይ ሓወይ እዩ፣ ንዓኺ ኸኣ ኣፍቃሪኺ እዩ። ብዝኾነ ይኹን ምኽንያት ከይትብድልዮን ከይትጠልምዮን ግን ኣብ ቅድሚ ኣምላኽን ኣብ ቅድሚ ክልቴናን ቃል እተዊ። ምስ በለታ፣ ኣዒንቲ ወዲ ረዛንን ሳሮንን ፈጠጠጥ በላ። ወዲ ረዛን ብሃንደበት ክነብዕ እንከሎ፣ ኣዒንቲ ሳሮን እውን ክቐይሓን ንብዓት ክቖጽራን ጀመራ። ሰለስቲኦም ተጠማሚቶም ምስ ፈዘዙ ኸኣ፣ ረዘነት ንኽልቲኦም ሓቒፋ ሰይል ማለት ብኽያት ጀመረት እሞ፣ ብሓባር ጫጭ በሉ። ሳሮን ሓፍተይ፣ ሕድርኺ ንማቲ ከይትጠልምዮ። ሕድርኺ፣ ሕድርኺ ከይትጠልምዮ። ምስ በለት ረዘነት እናነበዐት ከኣ፣ እውይ፣ ኣይጠልሞን እየ። ከመይ ገይረ ክጠልሞ እቲ ረዘነት ሓፍተይ? ንማቴዎስ ሓወይ ክጠልም ዓቕሚ የብለይን ረዘነተይ። ክሳዕ ብህይወት ዘለኹ ከይጠልሞ ኸኣ ቃል ይኹነኒ ረዘነት ሓፍተይ። ምስ በለታ ብቕጽበት ተንሲኣ ገዲፋቶም ናብ መደቀሲኣ ጎየየት። ረዘነት ቃላቲ